حنت نشته هتصان حدا معلت خبدك أسات نكعمو أتات فوتيان تنكاخوان النبيتا مويتات تصنح مماتا نغتفلت راي بتعم بزحياته وعيزة جنوكسي مكرا جناي تودان أمانجو قلعة كواقيو زي فلت ريسا جنازن زتأفأت هديان نغت مرز دمات جداد زون كل التسات ولا غاز تفلالي عالم يمسود أنبر ركوم كم زت انكرن موداتهم زي تتصبيو خمس خوننجن فتي مامي فلتون فيلمنا جمر أموال زنارة على سمعة تتسقل عنا رأينا نوع على مستسات نتاوقنا دكيسا زنارة النبيتا كتتساعات مكر قم كل تعرى واقاي نورون النبيتا أون كتسايك عالتن التمثيلي غيرمو حد مكينو خوفيدو تناليدو بسلك ززارة ودن رئي التسلك عاتيو كما كن يوردمو اتبدحريت نورة في رتات النوردة أفت سفري سقلو شجارو أحيزو وعوع بزوزحو من جدي نحد قزاي خيد مسأته نحد من الزجار عركو تكوس ما يستأل خفوت أن خوي نبرو بتقول نغتة الساعات مكور زنورت عباي سويتي مويتاصل زنورت بتستدالو تكوس ماين فوت أنجيرو حتوا جن اتعان توتت زنورت قلعة كساح جيت حياة رو إلا زي تفولت أسب إنهم بيتأنا غراس لزريتون بتعم تخوري كم حياة وتأون بتحيزاتو زنورت بلح مجيتي مع انكورو توقعو حد سواي نخيت ربشوم سيروحهم كساو زودو نحد غفلو سيدي عتسا اتودون نتاز موتت النبيتا نغور سنة سرعتا يداليا اتكيد خود أنكلو سدراوي تتعباي سويتي نفت خفلي ماتو اتو مودات قدم موتسوم جن اتانا وشت زقاتيت سويتي ناين النبيتا قلوت سلزي رقوتو كم سرقوات نقرم زوم سوات بزارقا على قروتيك أيامو كم زي سرقو خرقي واصل زنورم كله خداونتهم يوتوه تحرزون نتا سويتي حديقاتهم تخيل كل نجار مستودئة نايتا سويت ريسا ناو صندوق يقبرمو نفتاف دقا جزانا وزنورت مكينا يسقلوها إذن تجاره اتاوك سيالن تبعل نشتي قرعة بريح قطر انيرا أو جزات عاد أهلو زنورت ساعتون اتو تقا زنور قلعة إن بيتا نفتوش تصندوق كم زقتيوان نم مكينا سقيلهم كم زسدوار لوني نكرا كان بيتا فتي مات فلس لزي دليتون بمشكوت نتيرات واتسمو نتا صندوق حيزات خيد نورت مكينات سعبا اتريسا نانا مغاور سفرا وتحمو نفتنا يكارس نسرعات زداليلو بيروهم يملسو إزملات ودي حسيني زبال نبيروهم ساعتيون حدا عركو أبلي درويلومو نسانا ولعه نوصل كيريي أفكاريتو دحر نوح جيزة بمسج ترايكم تفاتح وقت نورون كلا بتحمين نادد كوكب زوللو بفتنتي لعالمو نامكينو تساقيلي خيد أما نجدي اتنوغو سمع كروجي أتو زنورت نشي قلعة وكسي مسحاد نايت ارقا كوستار تريو كنشو كيلوس لزنورة نكي تقدس الله حالي في خيد ما ترشا أقف دقا حدا دوكاني يتسحمو تحاجو سلزنورة نتمع تصب حيلي وقع كوشتي تدناكيتا حنتو قالت واتق مجمريا نسان تمع تصغط كفتو لي دليتن جين لعلمت أنسل زربشا زنورة ناوش تغطأتيو تقدد سام بندت نتاقوال الإلو نوع عراتي درويا لكا ازيا اتاب سلك استفات حطو فكاريتا جنسان مزانا تبقاسن كلو حد ودي كاو شاوري واتق لكا نسان حزيا نخفات حونا جيراتون بر ركوهم كاتو قاروتو نويحا جيرا سام بندت اتودخ بقاسو يمكر جن تمتات أن حيلس لزينورو تسعرون هيوتو ملماني جمر زوم كل تحديشتو فقرات كم زمر عيون ناتو قلع حيزا خمزلان تنوكرو نسان استفات حطو له مغنياتون تعيو بوخوون كم زي غقل رقص أنياس لزنورت مخانات نوكرو سان انتايلو خمز ملسلا سلازي فلته صطيلو زي موصا ممارص ينورون غزا خوت صحين كلو اتان اشي قرعه وكسيالن سيعواتو تمص سلازنورت او غزا مسوصحو ان بيت ابي كم زلات حطو سان ناينو وحي غزا فقاريتو سلاز تفاتحتو بتحم تناديدو نيرو وكسين زولتو هني تقدسن جنسا لعلمت انت هانتيان تناديدان سلازنورت محصن كي كفتلا بحلان وش تغزا تاتي اما ترشا اكو امصيو بحيل خافت غزا حيزوا يخيد سانو أفدقة شجرانات كخنكلو حدا قرويتي مت زنا حزن سنة سرعات وبوز غادل كلو يمثلن مرعى سنة سرعات مدلاو تسرع تخلي خايل حساب يقرولو سانجن تعدل نسو كم تصرفي غطيرو تناديدو تتصارفو نتودي بارومو أفدقتهم مرعى زدالو ساعات كريون كلو فتيمو يرخبن اتمجيت نسو حيال ما يناقعه سان شجرو الناس حبه ومشكوتي معدي كل تعرقتو نسان معرخ اندي تجأنيقو خمزلو يستوعلمو كرغاقعو يمكرو كم بزعوات هذا الألمات قاريتو كل عالن كله تصرفوا له خوينا تسمعوا لعلمت أني حرق زروا من كيودو جن وكسي ملو سونتا ما يتعالي خانات تخفلت آتمو إنن بيت أبي كم زلا دقي ما نسان تحطو إن كيدون جه أبقى أي متسمو حزوا خير كمكرن كله نخد كيد في غدا نهاية نورتن
شو عدما توقعا نتاقول عامسان قديفوان خيد حساوي متسلو سان مجمريا فقادنيا ينورن قنت منت ارتقبر عركو قرشهم زوت لهم سرعيه فقادنيا يقون أكوعا مسوم سلسة معلت قديفوا خيديو اتبوتا مسكوز قطو مسوخت كيدا زول تسفاني روو دحريو حانت محازو نسان كدانا غيرا سونتا تحاصامو درارغت ولعت غربلا وكسي مبلعت جمرن كلا مسنن بيتا اتغورو نبرت نغير سلازنبره غوع نخو هو تحاطم كافتو العز نبرت ندول هندوتي ودقامو العلا مليسات ولعو سان زخر انكلو تناديدو اتمغره صحيو العلك دحر عج خيت العلي قريلا بلي عامس ودت نسين مسنن بيتا بزح غزه تጫወታ نبرت ጨዋታ ንኽጫወቱ ተحطو تጫወታ خجمرون كلو زمدو ነገራት ይውጽሞ ወክሲ እታናይነን በይታ ቀለበት ተውጽእ ሳን እታ ቀለበት ሰሪዕ ከያ ተዋሂሉ ተታሒዙ ስለዝነበረ ንምንታይ ከም ዝወሰደት ይሓታ ወክሲውን እቶም ቤተሰባ እንታ ቀለበት ኢሎም ጥራይ ከም ዝመጹ ርግጸኛ ስለዝነበረት ኮኔላ ከም ዝወሰደታ ንሳን ትነግሮ እቲ ጨዋታ خجمرون كلو ወክሲ ዋላ ቆልዓት ኩንዳ እምበር ምስነን በይታ ንነውሕ ይዘ ትጫወት ስለዝነበረት ብጣዕሚ ያኽኢላ ንሰለስቲኦም ድማ ብቐሊሉ ትስዕሮም نمشوت خدوكسون كلو سان بلعليو زنت ونورا فساسي تسعو لكا وكسي أوشنتويت زنورا خلتا مفتاح البامبولاتات سلازرقيت أي شناتن دحري أسان اتشانو هلو جرق تتاوتو ناولي ناولاون داريقتيو اتنكلتا نوكسي زفرحان نورا بامبولاتات امتيون كم زي فرحان منهم كم زي قبراني نقرا دحريو اتمنات ارز قبر عركو حيزوا انا يسان عراتي دقس سان دما مدق السلازي نورو افتوان بركو فيلي هرس اتزغط لنقهو سان كاوبو سلك تدويلو لي نقح اتعباي كيح دفتر حيسكيا نازغونا بوتان عاد ما يولو سان تسيو نتا مصحف افتعاراتي اللي شامو تمالي وكسخت شينن كلا كل نجر ترنيفون افتلاون در خمزة اتو يذكر حجتا مصحف تالاشا سلازغونت سان راح ايدو نافت بوتا خيد نيرو اتدفتر بمطفو دما سان اتغاوبو زورسو نورا غزان مركاو حدو رحين قواتت يقدد سان كاوبو غزان مقبال ازون خلو مكرا كم زوزحنا بو يزارو جنوبو أغلب زي تغونيلو بتحيزو زنارة ماركوس بتدقاقام يوقع أو لعليون بتجازان دحرخيوه ويكيشوطو ويكال إن غيغورو أبو مترد أرو يجمر وزحن كيت سنحة كاحد عركو سلكي دولة لمو إتو هوسبيتال زلو زقنز ريسا انتا يكوينو خمزة يمصي حاتو سانجن كم تصي دالين عقلو وديو نيرو إذا بيزنس دما قدسو لي دالين جنوبو أزم السمعة بتعمين نادد سرح خان دحر زي تسرح إتجازات رخو خيمس لكا خولون كلو بتريسا خمسي خيد كوفيلو ناتا تصبيان كله دما وكست متصمو كموترو نميت أبي كم زلانا حتى تتربشو إن كيت أنحا اتمنى تسرز قبر عركي متصمو حانتن اشتيقو العغم زموتاتن اتسنى سرعة سكايدو عام قانوني نقرو سانون ناوكسي تمتمو ندحر دازو القو خلو سمعخي إنن بيت غنغت رئيخوس داكي إلك آلي أتيلا سان دما خونيلو نفتقو العزموته اللو جزا حزوا يخيد أبوتا زموتات كل عخرخون كله بتعام خمس حزني نقرومو نسون قوال كامسان معرخ ندي كبير مخانو خمس فلتن وكسو قوالو خمس خوناتن ينقرو نايتا قولعا نايك أورسنا سراحت نخود سممع مسودة فوتو العيلو اتسألنا وبو يسادلو نايتا قولعا ريسا خوصلو خودن كلو نوكسي كام مكينا نخيط ورد ينقروا مجمريا فقادن يخوينا أوش تتصبيو قند حر نايتا قولعا صندوق حيزو مناو تصوت رئمو اتنن بيت أزاقتيت لو صندوق مسيلوا كتقلشانا قويت ورد اتقورسنا سرعت بيوكسي سلاجتوالا شيوون بتعمين ناددو كمزيلو سان كافت بوتاي باررمو دقي مناون خيمتوني نقرو تناديدو نووكسي ملسمو يخوريلا تابلع عنجيت وقت كتبلو لنكلاون تدلخو قني من بيت غقن دقي مكيت رقبيان مويتا ايالوخ نقران كلو وكسي ردامو دقي ما خمزيت رئاس لازبالتت بحيل موكاتي جمر حيزوما نسرحهم يملسمو تم كل تعرغتو كاقاطر لاي مكرو اتمنى تسرز قبر عركو نو قنت كم زغالتي نقرامو انتاي مغانو سلازيت فولتو سان ناو سماي كم زدايواتن كوخو كم استغيراتن ينكرا دحريو ناي تقول عقب رسنا سرعات زتعزز حد صندوق يمص اتمشيت نسو كاو دقاسو كعرات صديفو ينقح مخناتو حنت صباح عرات مس عركو يدقيسو نيرو ندق قلقلن كلون وكسي افت درجه خفيلا نسماي نكواخوتنا معديت يريا سان ግን ምንም የተገደሰን ተመልሲአትዩ አፍቶን በሪ ድቅስ ንጎህ ተስእን ከለግን ወክሰፍት ናይ ዓሚሉ ሳንዱቅና ሰአለት ስለጸንሕቶ ብጣዕሚ ድንገጽ ናፍጥ ቀብሪ ስነ ስርዓት ክኸዱን ከለው ሳን ብጣዕሚ ተጨኒቕኒ ነቲ መነጽር ዝገብር ዓርኩ እንታይ ጌርካ ልክሓቶን ከለውን ኩሉ ነገር ሞኪሩ እቲ ሕብሪ ኸልቅቆ ከም ዘይከኣለ ንሳኒ ነግሮ ሳን መማረፅ ስለ ዘይነበሮ ነታ ሳንዱቅ ብጸሊም ጨርቂ ይሽፍናሞ ንኸይሪእዋ ኩሉ ዝተኻእሎ ናገረ ተደጋጋሚ ይቅርታ ይሓቶም ግን እዞም ጓሎም ዝሞተቶም ስድራ ልዕሊ መጠን ዓቕሎም ወዲኦም ስለ ዝነበሩ እታ ሳንዱቅ ብሓይሊ ይምንጥልዎ ንዝተወሰነ ደቃይቕ ብዝተፈላለየ ሕብሪ ተጻያቓ ዝነበረት ሳንዱቅ እናርኣያ ይጸንሕ እሞ ንሳን ደኒኖም ይመስግንዎ ጓሎም ምስኣል ትፈቱ ከም ዝነበረትን ኩሉ ኢዳዎም ብስእላ ዝተመልአ ከም ዝኾኑን ድማ ይረድእዎ
እዚ ገበረት ውግሲ ምዃና ምስ ፈለጠት እውን ቀሲላ ትቐርብ እሞ ጨጉራ ምስ ኣትሓዘህላ ተመስግና። እቶም ሰባት ብታ ሳንዱቕ ልዕሊ መጠን ሕጉሳት ስለ ዝነበሩ እውን ካብቲ ዝሓሰብዎ ቅርሺ ንላዕሊ ከፍ ኢሎም ይኸዱ። ምሸት ገዝኦም ክምለሱ ከለዉ እቲ ዓወት ንምጥዓም ዝተፈላለየ ምግብታት ይገዝኡ እሞ እቲ መነፀር ዝገብር ዓርኩ ውግሲ ምንም ረባሽት ከም ዘይኮነት ንሳን ይነግሮ። ውግሲ ዝወደቐ ምግቢ ዒላ እናበልዐት ደጊሙ ሳን ይሪኣ እሞ ከምኡ ንኸይትገብር ነጊሩ ዝኾነ ብርጭቆ ከፊቱ ማስቲካ ሂባ። ንባዕሉ እውን ሓንቲ ወሲዱ ኣብ ኣፉ ሓይኮ ክምኩር እንከሎ ግን ፕላስቲክ እምበር ትኽክለኛ ማስቲካ ከም ዘይኮነ ይፈልጥ። ውግሲ ካብ ኣፋ ንኽተውፅኦ ክነግራ እንከሎ ግን ውሒጣቶ ትጸንሕ። ተሰናዊዱ ብፍጥነት ሒዝዋ ንሆስፒታል ይኸይድ። ዝተፈላለዩ ብዙሓት ምርመራታት ድሕሪ ምግባር እውን ገዛ ክትከይድ ትኽእል እያ። እቲ ፕላስቲክ ኣብ ሽንቲ ቤት ንኽሪእዎን ድሕሪ ዳብ 3 መዓልቲ ዘይሽናቶ ሒዞማ ንኽምለሱን ድማ ይንገሮም። ውግሲ ኩሉ ግዜ ሽንቲ ቤት ኣትያ ክትወፅእ ከላ ሰለስቲኦም ኣዕርኽቲ ቾፕስቲክ ሒዞም ኣፍ ደገ ይጽበዩ። ንነዊሕ ግዜ ኣሊሾም ክረኽቡ ኣይከኣሉን። ግን ኣብ ሳሳይ መዓልቲ ተስፋ ቆርፁ እናበሉ እታ ፕላስቲክ ማስቲካ ኣብ ሽንቲ ቤት ይረኽብዋ እሞ ድሓን ስለ ዝኾነት ብጣዕሚ ደስ ይብሎም። ድሕሪኡ ካብ ናይ ውግሲ እኮ ስልኪ ይድወለሎም እሞ ክወስዳ ክመፅእ እንከሎ ናብ ስራሕ ይኸይድ። ግን ኣብቲ ሰዓት ሰበይቱን እተኳኣን ምጭቕጫቕ ይጅምሩ። እታ ሰበይቲ ንውግሲ ክትወስዳ ኣይደለየትን። ንሰብኣያ ድማ ኣብ ክንዲ ንደቁ ደቂ ካልኦት ምንክብኻብ ዝበለፀ ከም ዘጨንቆ እናኾረየት ትፃረፎ። ሳነ እዚ ክሰምዕ እንከሎ ንተኮ ልዕሊ መጠን ስለ ዝሓዘነሉ ንውግሲ ባዕሉ ክንከባኸባ ምዃኑ ይነግሮ። ገዛ ክመለሱ እንከለዎ ግን ኣቦኡ ንሳን ኣብ ደገ ደው ኢሉ ይፅበዮ ነይሩ። ናይ እማቱ ቆልዓ ኣብቲ ገዛ ይቕመጥ ከም ዘሎ ምስ ፈለጠ ብጣዕሚ ይናደድ። በትሪ ኣልዒሉ እንዳኾረየ ክወቕዖ ክምኩር እንከሎ ግን ውግሲ ካብ መኪና ትወርድ እሞ ጠጠው ንኸብል ትነግሮ። ቅድሚ ምኻዱ እውን ንሳን ከባርሮ ምዃኑ ኣፈራርሒዎ ይኸይድ። ጽንቅት ኣጋጣሚ ንሱ ሳን ሙሉእ ለይቲ ድቃስ ክወስዶ ኣይከኣለን። ኣብቲ ወንበር ኮፍ ኢሉ ብስልኩ እናተጫወተ ይጸንሕ እሞ ሰበይቱ ናብ መርዓኣ ከም ዝዓደመቶ ይርኢ። ኣጋጣሚ ካብ ወንበሩ ይጸድፍ እሞ ውግሲ ኣብ ዓራታ ኮይና ብርሕቐት እናርአየቶ ትጸንሕ። ብተግባሩ ድማ ትስሕቕ። እቲ ዝቕጽል ንግሆ ውግሲ ንሳን ገጹ ጸፊዓቶ ተስኦ። ሳን ስልኩ ክዝሩ ክንደይ ምዃኑ ተሓቶ እሞ ኣፍታ ጌራታ ዝነበረት ስማርት ዋች ትምዝግቦ። ድሕሪኡ ውግሲ ኣብቲ ዝሓለፈ ምሸት ካብ ኮፍ መበሊኡ ክትጸድፍ እንከሎ ዘልዕለቶ ፎቶ ትሰደሉ። ሳን እቲ ናይ ባዕሉ ፎቶ ተተኪሩ ክርኢ እንከሎ ውግሲ ብድሕሪቱ ኮይና ትስሕቕ። ድሕሪኡ ቁርሲ ክበልዑ እንደገ ይወፁ እሞ ውግሲ ብፍጥነት ትበልዕ ስለ ዝነበረት ሳን ተናዲዱ ዝወደቐ ልዒላ ንኸይትበልዕን ተረጋጊኣ ንኽትበልዕን ይቑሬላ። ውግሲ ናይ ነንበይትኣ ዘረባ እያ ትሰምዕ ነይራ። ግን ሳን ደጊሙ ይፃርፋ ስለ ዝነበረ ሱቕ ኢላ ትሰምዖ። ልዕሊ መጠን ስለ ዝኾና ግን ሓዲጋቶ ተሲኣ ትኸይድ። ድሕሪኡ ደው ኢላ ናብቲ ፓርክ ንኽመፅእ ትነግሮ እሞ ምስ ሓደ ዓብዪ ሰብኣይ ተፋልጦ። እቲ ሰብኣይ ናይ ባዕሉ ስነ ስርዓት ቀብሪ ክገብር ይደልዩ። ሳን ግን ብሂወት ንዘሎ ሰብኣይ ናይ ቀብሪ ስነ ስርዓት ገብር ስለ ዘይደለየ ሓዲግዎ ይኸይድ። ግን እቲ ሰብኣይ ድሕሪ ዳ ብናይ ነገስታት መንገዲ ናይ ቀብሪ ስነ ስርዓት ተዳልዮምሉ ብዙሕ ቅርሺ ከም ዝኸፍሎም ይነግሮም። እቲ መነፀር ዝገብር ዓርኩ እውን ፍቓዱ ከይተቐበለ እቲ ስራሕ ክሰርሕሉ ከም ዝኽእሉ እቲ ዓብዪ ሰብኣይ ይነግሮ። እቲ ምሸት ንሱ ውግሲ ተወሲኻቶም እቶም 3 ኣዕርኽቲ ዓብዪ ድራር ይቕርቡ። ኣብቲ መኣዲ ዝበለፀ ይቀራረቡን ይፋተዩን እዮም ነይሮም። ካብቲ ዝቕፅል መዓልቲ ጀሚሮም ድማ ንናይቲ ዓብዪ ሰብኣይ ናይ ቀብሪ ስነ ስርዓት ዝኸውን ነገራት ይገዝኡ። እቲ ናይ ቀብሪ ስነ ስርዓት መዓልቲ ክኣክል እንከሎ ኩሉ ሰብ ሜካፕ እና ካስቱም ይኽደን። ናይ ሳን ዓርኩ ከፍ ኢሎም ዝመፁ ኣካትር እውን ኣብቲ ሓዘን ይወኽዩ። ግን ብዙሕ ከይፀንሑ ነቲ ናይ ቀብሪ ስነ ስርዓት ዝግበረሉ ሎ ሰብኣይ ደቁ ይመፁ እሞ ንሳን ኣሲሮም ፖሊስ ጣብያ ይወስድዎ። ኣብቲ ፖሊስ ጣብያ ኩላቶም ኮፍ ኢሎም ስድርኡ ነቲ ሰብኣይ ምስ ፖላዊስ እናተባእሱ ይርእይዎም። ውግሲ ኣብ ናይ ሳን ገጽ ንእሽተይ ጭሕጋር ከም ዘለዎ ትርኢ እሞ እንትፍታፍ ጌራ ክትሓሰሉ ትምኩር። ሳን መጀመርያ ደስ የበሎን ደጊማ ክትገብረሉን ከላ ግን ንምንታይ ምዃኑ ይሓታሙ እነንበይትኣ ዝበለፀ ንኸይቆስል መድሓኒት ምዃኑ ከም ዝነገረታ ትነግሮ። ድሕሪኢቶም ፖላዊስ ይመፁ እሞ ንሳን ንዕረቕቶን ንኽፍርሙ ይነግርዎም። ክኸዱ ተፈቒድሎም እናወረዱ እንከለዉ እውን ሳን ነቲ ዓብዪ ሰብኣይ ደጊሙ ይረኽቦ። ስድርኡ ነቲ ቅርሺ ኢሎም ንኸይበኣሱ ኮነ ኢሉ ከም ዝባኸኖ ድማ ይነግሮ። ውግሲ ብጣዕሚ ለባምን ጥዒትን ቆልዓ ምዃና ነጊሩ ድማ ጓሉ ስለ ዝመሰለቱ ንኽንከባኸባ ይነግሮ። ገዛ ክምለሱ እንከለዉ ኣቦኡ ንሳን ተናዲዱ ኩሉ ነገር እናሰበረ ይጸንሖም። ሳን ብሂወት ንዘለዉ ሰባት ናይ ቀብሪ ስነ ስርዓት ብምግባሩ ብጣዕሚ እዩ ተናዲዱ ነይሩ። ሕዚ እውን ከምቲ ኩሉ ግዜ ትገብሮ ውግሲ ኣብ ቅድሚኡ ጠጠው ትብሉ እሞ ናታ ጥፍኣት ምዃኑ ነቦኡ ትነግሮ። ሳን ዓቕሉ ወዲኡ ስለ ዝነበረ ካብ ቆፍ ዝበለሉ ይትስእ እሞ ነቦኡ ኩሉ ግዜ ጌጋ ከም ዝኾነን ድላዩ ክገብር ፈቒዱላ ከም ዘይፈለጥን ይነግሮ። እቲ ዓባይ ሓፍቱ እውን ደቦኡ ብምምላሱ ገጹ ጸፊዓቶ ትወፅእ። ንምሸቱ ሳን እታ ተሲራ ዝነበረት ናይ ውግሲ ዕንጨይቲ ይዕርየላ። ናብ ዓራታ ከይድ እንከሎ እውን እናኸየድ ትጸንሖ እሞ ተገሪሙ ንምንታይ ከም ትበክል ይሓታ። ውግሲ እውን ኩሉ ግዜ መከራ ስለ ተምፀሉ ብተግባራ ብጣዕሚ ከም ትናደድ ንሳን ትነግሮ። ሳን እዚ ክሰምዕ እንከሎ ልቡ ይንካእ እሞ ንኸይተሓዝንን ቀልጢፋ ንኽደቅስን ኳኸቱ ክወፁ ስለ ዝኾኑ እነንበይታ ኣነው መሲላ ከም ትመፃን ይነግራ። ውግሲ ቀፂላ ከምታ ዕንጨይታ ዝዕርየላ ነታ ዝተሰበረት ሰዓታ እውን ንኽዕርየላ ትነግሮ። ሳን ድማ ክሳብ ዝዕርየላ ብቻርኮሎ ኢዳ ሰዓት ይስእለላ።
أفتز غطل نجوه وكسي أف دقة أخوينا اتنا جرويتون قلعة تريو محزة أيو اتقلعة عويلي زين بنيرو سانز مسرقه قرصان اختوال عنوش تيأتيامو تمرت تغدو لساعات كم زأخلي يردقو كأتياس لز دليون ناو كأخي دمو انتاي تقورا خمز حشو كما خورو يفتن بزعولا داخ حتون كلون أديا بن استناتا خمز موتتن أبوا من مخانو رقز كم زي فولتوني نقرو أبقى بكونتا توكسي بتعم سلز حزنة تمرت زمزقوا بعلو مخانو نجيرو حزواي خيد جن وكسي ندحر داخل مزقوا كوينا وحس كم زد لاي نقروام دحريو نفتانا محازو جزاي خيدمو شتا غير خمس مسألة استوعل كن بزحن كيدونجي اتمنصر زغبر عركو كاو شاور يوص لكا زخلو غيزه بميستر سان كيفلت اتمر عمم صنيحم سان ازغرن كلو تغريمو يسحق ግን ክልቲኦም ናይ ወክሲ ሕጋወት ዋሕስ ክኾኑ ስለ ዝኽእሉ ብጣዕሚ ደስ ይብሎ ኣነ መጀመርያ ናይ ትምህርቲ መዓልታ ወክሲ ክትኣት ስለ ዘይደልየት ሳም ብግዲ ተሸኪሙ ክእትያ ነይርዎ ትምህርቲ ውፅሕዋ እታ ሰዓት ክዕርየላ ናብ ሓደ ጥገናዊት ይኸይድ ካብ ትምህርቲ ክትምለስ እንከላውን እታ ዝተዓረየት ሰዓት ታይህባ ወክሲ እውን እቲ ዝቐድሐቶ ናይ ነንቤታ ኣደምፂ ኣሎ ዲ ተደምሲሱ ተሓቶ ሳን ድማ ብሓዘን ከም ዝተደምሰሰ ይምልሰላ ሓደ መዓልቶ ድኳን እንከሎ ግን እታ ናይ ቀደም ኣፍቃሪቱ ትመጽሞ እቶ ቀረባ ግዜ ዝተመርዐዮ ተሰብኣያ ብሓደጋ ከም ዝሞተን ኣማውቱ ብጣዕሚ ሕማቕ ስለ ዝነበረ እቲ ናይ ቀብሪ ስነ ስርዓት ንምግባር መቸገሪ እዩ ነይሩ ንሳን ንኽሕግዛ ድማ ተሓቶ ሳን ግን ፈቃደኛ ይነበረን ወክሲ እናጎተተት ናብ ሓደ ፓርክ ተወስዶ እሞ ኣቦኡ ምስ ጓላት እናሳዕሳ ይጸንሖ ንኽልቲኦም ጎቲታ ኣብ ሓደ ወንበር ኮፍ ምስ ኣበለቶምን ንኽዕረቑ ትነግሮም ነብኡ ንኽሕግዙ ይሓቶሞ ፈቃደኛታት ኮይኖም ነቲ ዝተቆራረፀ ናይ ቀደም ኣፍቃሪቱ ሰብኣያ ንኸስተኻኽልዎ ይኸዱ ሳን መጀመርያ ክሪኦን ከሎ ቦሚት ንኽብልን ክህክን ንእሽተ ይቐሪቦ ኣቦኡ ግን ብድሕሪት ኮይኑ ኣበረታቲዑ እቲ ስራሕ ክውድኦ ከም ዝኽእል ይነግሮ ሳን ኣቦኡ ብዝነገሮ መንገዲ ንትሬሳ መቻች ይቕምጦሞ ስርሑ ይውድእ እታ ናይ ቀደም ኣፍቃሪቱ እናመስገነቶን ከሎ እውን ኣቦኡ ውኑ ይስሕት እሞና መሬት ይወድቕ ሆስፒታል ክበፅሕ እንከሎ ውኑ ዝሰሓተሉ ምክንያት ኣልኮል ምዃኑ ይፍለጥ እሞ ዓባይ ሓፍቱ መፅያ ስለ ዘስተዮ ትኹርየሉ ድሕሪኡ ውክሲ ካብ ትምህርቲ ቤት ንኸምፃ ነቦ ፍቓድ ይሓቶሞ እናጎየ ይኸይድ ሳን ቅዱስን ንኻልኦት ሰባት ዝሓሉ ወድን ስለ ዝተቐየረ ኣቦኡ ብጣዕሚ ይኮርዕ ትምህርቲ ክኸይድ እንከሎ ውክሲ ምስቲ ናይ ጉርቤቶም ቆልዓ ኣብ መድረኽ ድራማ እናቕረቡ ይጸንሕዎ እቲ ድራማ ኣድዩ ከም ዝሞተት እዩ ነይሩ ኣድዩ ተናዲዳ ነቲ ቆልዓ ሒዛቶ ትኸይድ እሞ እቶም መምሃራን ንሳን ንዕርኽቶምን ይፅውዕዎም እቲ ስእልታታ ኩሉ ናይ ቀብሪ ስለ ዝነበረ እታ መምህር ተጨኒቓ እያ ነይራ ሒዝዋ ንገዛ ይምለስ እሞ ነብኡ እናረአዮ ውዒሉ ንገዛ ክምለስ እንከሎ ውክሲ ንእሽተይ መብራህቲ ጌራ ኣብ ጠረጴዛ ኮፍ ኢላ እናሰኣለት ትጸንሖ ናይቲ ገዛ መብራህቲ ክውልዕ እንከሎ ውክሲ ሳን ከም ዝመፀ ትፈልጥ እሞ ተሓጒሳ ትቕበሎ ግዜ ክሓልፍ እንከሎ ሳን ቢዝነሱ ጽቡቕ ይኸደሉ ነይሩ ውክሲ እውን ትምህርታ እናጎበዘት ትኸይድ ሓደ ግዜ ኣብቲ ገምገም ባሕሪ ከይዶም ብሓደ ንኽጫወቱ ግዜ ነይርዎም ኣብ ተመሳሳሊ ሰዓት ሳን እታ ናይ ውክስያውናን ቤትኣ ካብ ስልካ ዝጠፍአት ድምፂ ንምምላስ ብዙሕ ይፅር ዘሎ ድሕሪ ብዙሕ ፃዕሪ እውን እታ ድምፂ ትራሽ ፒን ይረኽባሙ ብጣዕሚ ይሕጎስ እቲ መዓልቲ ንሱ ውክሲ ንገዛ ክትምለስ እንከላ ብጣዕሚ ደስ በሃልን ናይ ልደት ዶኮሬትን ብኩሉ ተገይሩሉ ክትርኢ እንከላ ብጣዕሚ ትሕጎስ ድሕሪኡ ሳን እነን ቤታ ገዲፋላ ዝነበረት ናይ ነብሪ ባምቡላ ያቐብላ ውክሲ እቲ ባምቡላኣ ሓድሽ ተቐይሩ ክትሪኦ እንከላ ብጣዕሚ ትሕጎስ ሳን ናይቲ ነብሪ ጭራ ንኽትፀቕጣ ይነግራሞ ክትፀቕጣ ከላ እቲ ናይ እነን ቤታ ቅዳሕ ድምፂ ትሰምዖ ብጣዕሚ ተሓጒሳ ስለ ዝነበረት ድማ ናይ ተሓጓስ ነውዓት ብዒንታ ይወርድ ደስ ኢልዋ ንሳን ክትሓቕፎን ከላ ቅድሚ ሕጂ ብቆልዓ ተሓቒፉ ዘይፈልጥ ሳን እውን ብተሓጓስ ምንባዕ ይጅመር ንትምህርቲ ኣውፅሕዋ ገዝኡ እናተመለሰን ከሎ ድማ ናይ ውክሲ እኳኣን ካሊእ ሰበይቲ ሒዙን ይመጾ እቲ እኳኣ እዛ ሒዝዋ መፂነይ ሰበይቲ ናይ ውክሲ ትኽክለኛ ደ ምዃና ይነግሮ ሳን ግን ይኣመኖምን እቲ እኳኣ ግን ብዚ ችግር ዝልዕሊ መጠን ዝተሰላችዎ እዩ ዝመስል ክእምኖምን ከይፀዓረ ድማ ሓዲግዎ ይኸይድ እታ ሰበይቲ ግን ተስፋ ኣይቆረፀትን ተኣሲራ ስለ ዝነበረት እምበር ንጓላ ዝነበራ ፍቕሪ ፈፂሙ ቀኒሱ ከም ዘይፈልጥ ንሳን ክትእምኖ ትሞክር ውክሲ ከመይላ ከም ዝተወለደት ዝተፈላለየ ታሪክ እኳ ተነገረቶ ሳንን ከይሰምዓ ሓዲግዋ ይኸይድ ንምሸቱ ናይ ውክሲ ጨጉሪ እናዓረየ ብዛዕባ ኣዲኣ ይሓታ ውክሲ እውን ኣደ ከም ዘይብላ ነጊራቶ ንኽትደቅስ ናብ ዓራታ ትስቀል ብዙሕ ከይፀንሐት እታ ኣዲኣ እየ ትብል ሰበይቲ ናብቲ ገዛ ትመፅእ ሳን እቶም ክልተ ኣዕርኽቱ ንውክሲ ምንክብኻብ ብዙሕ ጊደ ስለ ዘወፈዩ በይነቱ ውሳነ ክውስኖ ከም ዘይክእል ይነግራ እታ ሰበይቲ ደኒና ንሰለስተ መዓልቲ ክትሓቶን ከላ ግን ፈቃደኛ ይኸውን ሳን እተን ዝተረፍኦ ሰለስተ መዓልቲ በግባቡ ይጥቀመለን ንውክሲ ብዙሕ ምግቢ ይቕርበላ ኩላቶም ድማ ሕጉሳት እዮም ነይሮም ውክሲ ግን ሳን ብዙሕ ሕጉስ ከም ዘየሎ ትሪኦ እሞ ንምንታይ ከም ዝሓዘነ ትሓቶ ሳን ከም ዝሓዘነ ንኸይፋልጥ ቀልጢፉ ገጹ ይቕየር ውክሲ ቀፂላ ኣብቲ ዝቕፅል መዓልቲ ወለድ በዓል ከም ዘሎ ትነግሮም እሞ ኩላቶም ንኽኸዱ ኢዶም የውፁ ውክሲ ግን ናብኡ ንኽኸይድ ሓደ ሰብ ከም ዝፍቀድን ሳን ክኸውን ከም ትደልን ትነግሮም
ኣመጠረሻሳን ሒዝዋ ይኸይድ እሞ ብዝተፈላለዩ ውድድራት ተወዳዲሮም ሰዓርቲ ኮይኖም ይውድእዎ። እቶም ካልኦት ቆልዑት መስሓቂ ዝኾነ ቀልድታት እውን ይገብር። እቶም ቆልዑት ምስ ደቆም ኮፍ ኢሎም እናተዛረቡን ከለዉ ግን ውክሲ ንኡ ዝሰኣለቶ ወረቐት ኣውፂኣ ክትሪኦ ከላ ሰናዒንቱ ብታሕጓስ ንውዓት ይመልእ። ድሕሪኡ ውክሲ ናብኡ ዝንቐረቱ ኢሉ እሞ ንኹሉ ዝገበረላ ነገር ተመስግኖ። ሕዚ ኣቦ ስለ ዘለዋ እነን ቤትኣ ምስኣን ከም ዘይፍርሓ ድማ ትነግሮ። ምሸት ገዛኦም ክምለሱን ከለዉ ጨጉራ እናትሕዘላ ኣቦ ኣመን ምዃኑን ገዝኡን ስልኪ ቁፅሩን ይሓታ። ውክሲ ኩሉ ሕቶታቱ ብትኽክል ትምልስ እሞ ክድቅስ ከም ትደሊ ነጊራቶ ትኸይድ። ሓያል ማይ ምውቃዕ ክጅምርን ከለውን እታ ትኽክለኛ ዲኣ ክትወስዳ ትመጽእ። ሳን ንኸይትስእ ተጠንቂቑና መኪና ኣይሰቕላ እሞ ኩሉ ትጫወቲኣን ክዳውንታን እውን ይህባ። ቀፂሉ ነዲኣ ብደንብ ንኽትንከባኸባ ነጊሩ ከመይላ ከም ትድቅስን እንታይ ከም ትበልዕን እንታይ ሰዓት ከም ትትስእን ይነግራ። ክልቲኦም ዓዊሎም ምክታዕ ክጅምሩን ከለዉ ውክሲ ሰሚዓቶም ትትስእ እሞ ንሳን ከም ኣቦኣ ትፅውዖ። ግን ውክስን ከይወረደት እታ ታክሲ ምኸዳ ትጅምር። ሳን ጨኪኑ እናኸደት ክሪኣ ስለ ዘይከኣለ ጎዩ ኸድኮም ይፍትን። ግን ነታ ታክሲ ይርከባን። እቲ ዝቕፅል መዓልቲ ኣብ ዓራቱ ደቂሱን ከሎ እቲ ሓደ ዓርኩ ንውክሲ ክትከይድ ስለ ዝፈቐደላ ይኹርየሉ። እዚ ኸይኣኽሎ ድሕሪ ደቓይቕ ስልኪ ይድወለሉ እሞ ኣቦኡ ከም ዝሞተ ካብ ሆስፒታል ይንገሮ። ኣብ ሰዓት እዚ ሳን እቶም ኣብ ህይወቱ ዓብዪ ግደ ዝነበሮም ክልተ ሰባት ሃንደበት ስለ ዝሰኣኖም ብጣዕሚ ይሓዝን። ድሕሪኡ ሳን ንቦኡ ክሳብ ዝመውት ይንከባኸቦ። ሓፍቱ እቲ ናይ ኣቦኦም ሓሙኽሺ ኣብ ዝተፈለየ ቦታ ክትቀብርያ ትደሊ። ግን ሳን ኣቦኡ ዝደልዮ ካልእ ምንባሩ ስለ ዝፈልጥ ፈቓደኛ ኣይነበረን። እቶም ኣዕሩኽ ተሓጊዞም እውን እቲ ሓሙኽሺ ሒዝዎ ይሃድም። ሒዝዎ ናብቲ ግምግም ባሕሪ ይኸይድ እሞ ናብ ውሽጢ ርችት ኣትዩ ወሊዕዎ ይኸይድ። ኣቦኡ ክበር ናይ ቀብሪ ስነ ስርዓት ክግበረሉ ዘይደለየ ምኽንያት ሕጂ እዩ ተረዲእዎ። ድሕሪኡ እታ ትኽክለኛ ዲኣ ንውክሲ ትድውለሉ እሞ ውክሲ ከም ዝጠፍአት ትነግሮ። ሙሉእ ምሸት ድማ ምስ መሓዙቱን ንሳን ኮይኑ እናኣለሽዋ ይሓድሩ። ሲኢኖማ ንኽዕርፉ ገዛኦም ክምለሱን ከለዉ ግን ውክሲ ብማዕዶ እናኸየት ይሰምዓ። ሳን ስለ ዝጠፍአት ክኹርየላ እንከሎ ውክሲ ናይ ኣቦኣ ሽም ኣድራሻን ስልኪ ቁፅርን ስለ ዝነበራ ፈፂማ ከም ዘይጠፍእ ትነግሮ። እዚ ናበለቶ ክኹርየላ ስለ ዘይከኣለ ሓዚኑ ንሱ እውን እናኸየ ሓቑፋ። ድሕሪ መዓልታት እቶም ክልተ ኣዕሩኽቱ ንሳን ይምርዐዩ እሞ ኣዲኣ ንውክሲ ንብረታ ክትምልስ ትመጽእ። ሳን እቲ ንብረት ምስ ተቐበለ ኣብ ጥቓ ጓላ ንኽትከውን ኣብቲ ቢዝነሱ ምስኡ ንኽትሰርሕ ይሓታ። እቲ ምሸት ድማ ብሓደ ኩሎም ኣብ ኣፍደገ ኮፍ ኢሎም ነተን ዘብለጭልጫ ነበራ ከዋኽብቲ ይርእይወን። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገበር። ቻናልና ሰብስክራይብ ተዘይጌርኩም ግበሩ። እዚ ቪድዮ ላይክ ሓሳብ ርእይቶኹም ድማ ኮመንት ምግዳፍ ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።